ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ከምዛ ትርእይዋ ዘለኹም ኣዝያ ጥዕምቲ ኬክ፣ ብሽኮቲ ክልቲኡ ሕውሳስ ዝኾነት ምስ ቁርሲ ቡን ክትኮነና ትኽእል ወይ ከዓ ምስ ሻሂ ክንቅርባ ንኽእል ጥዕምቲ ኬክ ክንሰርሕ ኢና። ክትፈትዋ ተስፋ ገብር። ክሳብ መጨረሻ ምሳይ ጽንሑ ኢኹም። ነቶም ኣብዚ ቻነል ፋሚሊ ዝኾንኩም ደገፍኩም ሞራልኩም ትብኒ ኩሉ ግዜ ብልቢ የመስግነኩም። ነቶም ሓደሽቲ ድመጽኹም ድማ ዌልካም እብለኩም ማለት እየ። ነቶም ሳብስክራይብ ዘይገበርኩም ከዓ ሳብስክራይብ ብምግባር ፋሚሊ ክትኮኑ ዕድመኩም ማለት እዩ። ሕጂ እምበኣረይ ናብ ናይ ኣሰራርሓ ክንኣቱ ኢና ማለት እዩ። መጀመርታ እምበኣረይ ኣብ ዕሙቕ ዝበለ ሸሓኒ መስርሒ ዝኾነኒ ሰለስተ እንቃቑሖ ክጥቀም እየ። ሕጂ ብዚ እቲ እንቃቑሖና እንተ ደኣ ድቕቕ ዝበለ ኮይኑ ኣርባዕተ ክንጥቀም ንኽእል ኢና፣ ወይ ከዓ ኖርማል ዓቐን እንተ ደኣ ኮይኑ ከዓ ሰለስተ ማለት እዩ። ከምዚ ሕጂ ኣነ ተጠቂመዮ ዘለኹ። ቀጺለ ከዓ ሕጂ ቫኒላ ክገብር እየ። ኣብዚ ሕጂ ወላ ቫኒላ ሹገር ተለክን ክትጥቀማ ትኽእላ ኢኽን። ሕጂ ብዚኣ ዝኾነ ናይ ኤሌክትሪክ መውቅዒ ገለ ኣይከድልየናን እዩ፣ ኩሉ ብናይ ኢድ ኢና ክንሰርሖ። ሕጂ እዚ በቲ ናይ እንቃቑሖ መውቅዒ ገይረ ጽቡቕ ጌርና ክንሓዋውሶ ኢና ማለት እዩ፣ ምስቲ ቫኒላ ማለት እዩ። ቀጺልና ከዓኒ ሓደ ኩባያን ርብዕን ከዓኒ ሽኮር ክንገብረሉ ኢና። ሕጂ ኣብዚ እንተ ደኣ ሽኮር በዚሑ ኮይኑ እንተ ደኣ ተሰሚዕክን ሓደ ኩባያ ጥራሕ ክትገብርኦ ትኽእላ ኢኽን። ኣብዚ ኣነ ሓደን ርብዕን ተጠቂመ ኣለኹ። እቲ ዓቐን ኩሉ ኣብ ታሕቲ ክገድፈልክን እየ ኣብ መጀመርታ ኮመንት፣ ከምኡ ድማ ኣብ ዲስክሪፕሽን ባክስ ክገድፈልክን እየ ማለት እዩ። ሕጂ እምበኣረይ ነቲ ሽኮርና ምስቲ እንቃቑሖ ኣጸቢቕና ምስ ወቓዕናዮ፣ ክሳብ ድምፁ ዝጠፍእ ማለት እዩ ናይቲ ሽኮር። ሕጂ ቀጺልና ፍርቂ ኩባያ ሕጂ እዚ ኒዶ ጻባ ማለት እዩ። እዚ ንቑጽ ጻባ ማለት እዩ ክንገብረሉ ኢና ኒዶ። ኣብዚ ሕጂ እሱ ብጣዕሚ ጣዕሚ ስለ ዝህቦ ተገበርናሉ ተመራጺ ማለት እዩ። ቀጺለ ከዓኒ ፍርቂ ኩባያ ከዓኒ ዘይቲ ክገብረሉ እየ። ሕጂ እዚአን ብሓንሳብ ኣጸቢቕና ክንሓዋውሰን ኢና። ኣብዚ ሕጂ ዝኾነ መውቅዒ ገለ ስለ ዘይንጥቀም ነቲ ሽኮር ከም ዝሓቐቐ ከነረጋግጽ ኣለና። ሕጂ እምበኣረይ ኩሉ ምስ እተናዮ ማለት እዩ፣ ሕሩጭ እዩ ዝተርፈና። ነቲ ሕሩጭና ከዓ እንዳነፈና እንዳረኣና ክንጥቀም ኢና ማለት እዩ። መጀመርታ ክልተ ኩባያ ሕሩጭ ነፊየ ክገብር እየ። ሕጂ ብዚ ኩሉ ሙሉ ሕሩጭ ዝተጠቀምኩሉ ማለት እዩ። ሰለስተ ፈረቓን ተጠቂመ ክሳብ ሰለስተ ርብዒ ጎደል ክትጥቀማ ትኽእላ ኢኽን። ሰለስተ ኩባያን ርብዒ ጎደል ማለት እዩ። ንኣርባዕተስ ንእሽተይ ድጎደላ ማለት እየ። ኣብዚ ሕጂ እቲ ሕሩጭ ስለ ዝፈላለይ ከከም ናትክን እንዳረኣኽን ማለት እዩ። ብዚ ከም ዝትሪኦ ዘለኽን እምበኣር ሕጂ ኣነ መጀመርታ ብኢደይ ኣይሓዝኩን፣ ብስፓቹላ ገይረ ክሓዋውሶ እየ። ቀጺለ ከዓ እዚኣ እታ ሳልሰይቲ ኩባያ ማለት እያ። ንዓኣ ምስ ገበርኩ ከዓኒ ኣብዚ ሓደ ማንካ ከዓ ቤኪንግ ፓውደር ገይረ ኣለኹ ማለት እዩ። ከምኡ ድማ ንእሽተይ ከዓ ጨው ገይረሉ ኣለኹ። ሕጂ ነዚአን ከዓ ከምኣ ነፊየ ክገብረን እየ። ሕጂ እታ ዝተረፈት ከዓ እንዳረኣኹ እየ ክውስኻ፣ ምኽንያቱ ከይተርር፣ ዕሪ ተተሪሩ ክበላሸወና ስለ ዝኾነ ማለት እዩ። እንዳረኣና እንዳረኣና ኢና ክንገብራ። ከም ዝትሪኦ ዘለኽን ሕጂ ኣብዚ ስለ ትሪኦ ኣለኽን ምጥጥ ብል ኣሎ። ሕጂ ብዚ በብሓንቲ ማንካ እንዳገበርኩ እየ ከእትወን። እንዳረኣኹ እንዳረኣኹ ትሪኦ ኢኽን ከመይ ከም ዝቕየር ማለት እዩ። ኣብዚ ሕጂ እቲ ቢሖቕ ካብ ኢድና ፍልይ ዝበለ ክኸውን ኣለዎ፣ ማለት ካብ ኢድና ክፍለይ ክኽእል ኣለዎ። ከምዚ ጥብቕብቕ ዝበለ ክኸውን የብሉን። ኣብዚ ሕጂ ሓንሳብ ምስ ወሰኽኩሉ ማለት እዩ፣ ከባቢ ፍርቂ ኩባያ ምስ ገበርኩሉ ማለት እዩ። እዚ ሕጂ እታ ዝተረፈት ርብዒ ኩባያ ከዓኒ ኣብዚ ምስ መቐልናዮ፣ ሕጂ ብዚ ትሪኦ ዘለኽን ይመቕሎ እየ ዘለኹ። ፍርቂ ፍርቂ መቒለየን ኣለኹ እተን ቢሖቕ ማለት እየን። ነታ ፍርቂ ሕሩጭ ወሲኸ ክለውሳ እየ ብኢደይ። ከምዚ ትሪኦ ዘለኽን እንዳረኣኹ ማለት እዩ። ሕጂ ብዚኣ መጀመርታ ንኽልቲኤን ሰለስተ ኩባያን ፈረቓን ሕሩጭ ገይረለን ኣለኹ ማለት እዩ። እዛ እታ ዝተረፈት ርብዒ ኩባያ ከዓኒ ኣብ ክልተ ምስ መቐልና እንዳረኣና ንገብረሉ ማለት እዩ። ሕጂ ብዚ በታ ንለውሰላ ዘለና ኢድና ደይኮነት በታ ሓንቲ ኢድና ክንሕዞ ከለና ኣይሕዝን ክኸውን ኣለዎ። ካብ ኢድና ፍልይ ዝበለ ክኸውን ኣለዎ። ከምዛ ዝረኣኽና ከዓኒ ለዊሰ ፈለያ ኣለኹ ማለት እዩ። እታ ፍርቂ ነታ ሓንቲ ፍርቂ ዝተረፈት ከዓኒ ክልተ ማንካ ካካዎ ክገብረላ እየ። እዚ መሪር ማለት እዩ፣ ዝኾነ ሽኮር ዓይነት ገለ ደይብሉ። ሕጂ ንዓ ከዓ ክለውሳ ከጅምር እየ ማለት እዩ። ሕጂ እዚኣ እውን ሕሩጭ ከድልያ እዩ። ንዓ ከዓ ክንውስኻ እንዳረኣና ማለት እዩ። እዚ ኩሉ ሙሉ ንዓይ ድወድኣለይ ሰለስተ ኩባያ ሙሉእን ርብዒ ጎደል ከዓ ናይ ሓንቲ ከዓኒ ርብዒ ጎደል ማለት እዩ። ኩሉ ሙሉ ሲ ዳርጋ ኣርባዕተ ርብዒ ጎደል ኩባያ ሕሩጭ ወዲእለይ ማለት እዩ። እዚኣ ከዓ ረኣያኣ ከምዚኣ ኮይና ኣላ። ሕጂ በቲ ትለውሳሉ ዘለኽን ኢድክን ኣይኮንክን ትርእዮ በቲ ሓንቲ፣ ምክንያቱ እቲኣ ኦልሬዲ ሕሩጭ ሒዛ ስለ ዘላ ቢሖ ልግብ ልግብ ክብለክን ስለ ዝኾነ በቲ ሓንቲ ግን ፍልይ ዝበለ ክኾን ኣሎ ከምዚ ትርእዮ ዘለኽን ማለት እዩ። ሕጂ እዚአን ክልቲአን ተዳልየን ኣለዋ። ፈፍርቂ ገይረ ኣለኹ። እንተ ደኣ ኣብዚ ደሊኽን ኩሉ ሓደ ዓይነት ክትገብርኦ ትኽእላ ኢኽን። ሕጂ እምበኣረይ ኣብ ኢድና ከዓኒ ቁርቢ ዘይቲ ክንገብር ኢና። ሕጂ ከነኸብብ ስለ ዝኾንና ማለት እዩ። ነንእሽተይ እንዳወሰድና ከከምቲ ዝደለናዮ ዓቐን ማለት እዩ። ሕጂ ብዚ ከም ዝትሪኦ ዘለኽን ማእከላይ ዓቐን ዘለዎ ወሲደ ከኽብቦ እየ። ሕጂ ኩላተን ኣኽቢበ ኣብ ሓደ ሸሓኒ ከዳልዎ እየ ማለት እዩ። ሕጂ እዚ ነቲ ንኽሰርዖ ከለኹ ንኽሕግዘኒ ማለት እዩ። ኣብ ሓደ ሸሓኒ ዘዳልዎ ዘለኹ ኩላተን ኣኽቢበ ከምዚ ትሪኦ ዘለኹ ማለት እዩ። እዚኣ ሕጂ እታ ናይ ቫኒላ እታ ጻዕዳ ሕብሪ ማለት እዩ ወዲእያ ኣለኹ። እዚኣ ኸዓ እታ ናይ ካካዎ ማለት እያ። ንዓ ኸዓ ልክዕ ከምኣ ክገብራ እየ። ከምዚኣ ጌርና ከዓኒ ኩለን ምስ ኣኽበብክወን ሕጂ ኩሉ ተዳልዩ ኣሎ ማለት እዩ። ሕጂ እዚ ናብቲ ባዴላና ክንሰርዖ ኢና ማለት እዩ። ሕጂ እዚኣ ኣብ ፎርኖ ትኣቱ ባዴላ ክነምፅእ ኢና ማለት እዩ። መጀመርታ ዘይቲ ክንገብረላ ኢና ከይሕዘና ማለት እዩ። ዘይትና ምስ ለኸና ሕጂ ካብቲ ጻዕዳ ከም ዝትሪኦ ዘለኹ ናብቲ ባዴላ ማለት እዩ። ሓንቲ ጻዕዳ ሓንቲ ከዓ ካብቲ ናይ ካካዎ፣ ሓንቲ ጻዕዳ ሓንቲ ካብቲ ናይ ካካዎ እንዳገበርና ክንሰርዖ ኢና። ልክዕ ከምዚ ብሪጋ ማለት እዩ። ከም ዝትሪኦ ዘለኹ ኣብዚ ቪድዮ ማለት እዩ። ሕጂ ግድን ኣይኮነን ኣብ ከምዚ ሽልሕ ዝበለ ባዴላ ክትገብርኦ፣ ወላ ኣብ ከቢብ እውን ክትገብርኦ ትኽእላ ኢኽን። ከምዚኣ እንዳገበርና ኣንጻር ማለት እዩ። ሓንቲ ጻዕዳ ሓንቲ ካካዎ ዘለዋ፣ ሓንቲ ጻዕዳ ሓንቲ ካካዎ ከምዚ ትሪኦ ዘለኽን ጌርና ክንሰርዖ ኢና። ንከምዚ ክጥዕመኒ ኣኽቢበ ኣጽንሕዮ ማለት እዩ። ኩላተን ምስ ገበርኩን ከዓ ብኢደይ ገይረ ቁሩብ ጸቕጥ ጸቕጥ ከብለኒ ኣፍኩስ ኣቢልና ማለት እዩ። ክንጭፍልቆ የብልናን። ኣፍኩስ ኣቢለ እየ ጸቕጥ ጸቕጥ ኣቢለዮ። ከምዚኣ ከዓ ረኣያ ጽብቕቲ ኮይና። ሕጂ እዚኣ ፎርኖ ክትኣቱ እያ። ብዙሕ ግዜ ኣይወስደሉን እዩ። ኣብ 350 ፋረናይት ማለት እዩ ንፍርቂ ሰዓት ክወስደሉ እዩ፣ ወይ ከዓ ኣብ 180 ሴንቲግሬድ ፍርቂ ሰዓት ክወስደሉ እዩ እንዳረኣኽን ማለት እዩ። ካብ ፎርኖ ናብ ፎርኖ ስለ ዝፈላለይ። ሕጂ እምበኣረይ ምስ ዝሓለት ከዓ ከምዚኣ ገይረ ገልቢጥ ኣለኹ። እዚኣ ከዓ ንፍታ ነቕርበላ ማለት እዩ። ከም ዝረኣዮ ኩላ ተተሓሒዛ ኣላ። ኣዝያ ጽብቕቲ ዳማ ዳማ ትመስል ማለት እዩ። ከምዚኣ ከዓኒ ረኣያ። ሕጂ እዚ ናይ ብሽኮቲ ጣዕሚ ዘለዎ ግን ከዓ ብመልክዕ ኬክ ማለት እዩ። ኣዝያ ጥዕምቲ እያ ክነግረክን ኣይክእልን እየ። ሰሪሕክን ፈትና ኢኽን። ወላ እቲ መልክዑ ከማኒ በቃ ትንክፎ ከማኒ ኣይመፀካኒ በቃ ምሻለክን ኣብኡ ከሎ ስቕ ኢልካ ትሪኦ ዓይነት ከምዚ ናይ ዳማ መፃወቲ የዘኻኽረካ። ረኣዮ ከም ነዚኣ መሲላ ማለት እዩ። ምስ ቆረፅናያ ረኣዮ ወላ ጣዕሚ እውን ኣዝዩ ጥዑም እዩ። ፈቲኽን ኣትኮና ተስፋ ገብር። እንተ ደኣ ደስ ኢላትክን ከዓኒ ናብ ፈተውትኽን መሓዙትክን ሼር በሎ ኢኽን። ላይክ ኣይትረስዓኒ፣ መተባብዒ ድኾነኒ ማለት እዩ። ኣብዚ እምበኣር ኣብ መጨረሻ ናይዛ ቪድዮ በፂሐ ኣለኹ። ሳብ ብኻልእ ቪድዮ ድምለሰክን ከዓ ንኹላኻትክን ሰሰናዩ።